ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ፣ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን ማሚና ብርሃን ገዛና፣ እንቋዕ ብሰላም ጸናሕክልና። በሊ እዚኣ ሒዝናልኪ መጺና ኣለና፣ ተቐበልና። ኣሰይ፣ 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 ኣሰይ። ከመይ? ፈቲኽያ ዶ? ኣታ ንስኻ ደኣ ከመይ ሃብሮም ዲኻ? ሃብሮም ዲኻ ዝወደይ ብሩኽ? ሃይ ማማ፣ ኬፍ ሂባትኪ ዶ? ደስ ኢላትኪ ዶ? ፈትየያ እወ። እንታይ ደኣ ኾንኪ ደኣ እሞ ሓለፋ ኣሕዋቱ ኢልኪ ደይትጽውዕኒ እቲ ማማ? ሕጂ ዘይብለካ? ኣይ ንስኻ ደኣ ካብ ብቆልዓኻ ኣትሒዝካ ንፉዕ ሓኾተ ንገዛይ በሃሊ እንዲኻ እንታ። ንገዛይ ክትብል ኣለካ እምበር፣ እዛ ዓለም ደኣ እንታይ ይትርፋ? እንዳ ጨው ተረኺብካ ቁልብ፣ እንዳ ሽኮር ልክም ኣቢልካ ክትመጽእ ኣለካ እምበር፣ ካልእ ደኣ እሞ እንታይ ኣሎ? እንዳ ሽኮር ስኾታ ምምላእ ረሲዕካያ ኣለኻ። ብፍላይ እዚ ብጣውላ፣ ብጥርሙስ ዝተሰርሐ ካብ ዘይተምጽእ ክንደይ ድዩ ኮይኑ ዘሎ? ንዕኡ ኸኣ እባ ልክም ኣብለለይ፣ ኢለ ከተማልኣለይ። ይብልክኒ ማማ። ዋእ፣ ሰለስተ ተሰይረና እምበር ሽዱሽተስ እባ ኣለዋኒ። ግናስ ትምልኣሉ የለኻን እየ ዝብለካ ዘለኹ። ደሓን፣ ደሓን፣ ቅሰኒ፣ ቅሰኒ። ኣብዛ ውሽጢ ሰሙን ርኢኺ ኣለኺ? ወይ ኣብዛ ድሕሪ ጁባይ ውትፍ ኣቢለ፣ ወይ ካብዛ ትሽትሸይ ቅርቅር ኣቢለ ድቕድቕ ምባል እዩ። ኣሰይ ዝወደይ፣ ኣይትሕመቕ ደኣ። እወ፣ ንገዛኻ ብዝወፈርካዮ እንተተማሊእካሉ እዩ ዝመልእ። ኣይሓምቕን እየ። ኣነ ወድኺ ዝግምጠል ገምጢለ፣ ዝምንጠል መንጢለ፣ ንገዛይ ክማላእ ሰለም ዘየብል ኩዒተ እየ። ይኣምነለይ፣ ይኣምነለይ ዝወደይ። ግናሲ እዚ መኾስ፣ መሰቕሰቕ፣ መንቀርቀር ዝኣመሰለስ ትዝክሮም የለኻን። ንዕኦም ከኣ እባ ልክም ኣብሎ፣ ተማልኣለይ። ሕተቲ ጥራይ ማማ፣ ሕተቲ፣ ደስ ዝበለካ ሕተቲ። ዕድመ ንጥፈታተይን ተገዳስነተይ። ኮስተርን መሽረፈትን ከ የድሊ ዶ? ከመይ ዘየድሊ ቀንዲ እምበር፣ ብዘይ ብኡ ናብራ ኣሎ እዩ። ወረ፣ ንዑ ኢለ ንዕዳጋ ከም ዘይከይድ ኢኻ ክትገብር ዘለካ። ዊልካም ብራዘረይ መዓረይ። ዊሊ ስተይ ፈዛው ሲስተረይ። መኒ፣ እንታይ ኢኻ ፈዛው ቀዛው ዋላ ዛዛው ኢልካ ዘረባኻ? መገሻ ባጽዕ ዳ ከመይ ነይሩ? እንታይ ተማሊእካለይ እስኻ? ሃብያ ሞድርባ፣ በቃ ኣኺልኪ። ኩሉ ዘረባኺ ብዛዕባ እኩላን ሸርባን ጨርማን ጥራይ። ዋ፣ ብዛዕባ ንገዛኻ ኣኻኺብካ ብዝምጽእ ንብረት ኣይትሓስብን? እሞ እንታይ? ባጽዕ ቀዲኻስ ካልእ እትረፍ ብርጭቕ እኮ ኣይተማላእኻን? ይኣኽለኪ፣ ብዛዕባ ብርጭቕ ብጩቕ ኢልኪ ከይትዛረቢ። ኣነ ንስራሕ ዘድልየኒ ንብረት ጥራይ እየ ተማሊአ ዘለኹ። እንታይ ተማሊእካ እስከ? ትምዓት እዩ። ዋ። ወትተይ እረይ ምረይ እዚ። ውይ፣ ኣታ ካበይ ከ ኣራሪኻዮ? መን እዩ ኣይ ዘምጽኦ? ኣብ ዝደቀስኩሉ ክፍሊ ንዓይ ተባሂሉ ዝተዋህበ ንብረት ሒዝካ ንገዛኻ ምምጻእሲ ምእራይ? እባ ደኣ ምግዛእ። እሞ ኸ ንሕናሲ፣ ዋ፣ ሕጽረት ሶፍት ዶ ዋላ ሽጎማኒ ሸበጥ ኣለና እዩ? በብዝገሽናዮ ሰሰፍሲፍና ንኣቱ ለኻኸምትን ለቓቕምትን ኣሕዋት ከለናሲ ከመይ ገይሩ እዩ ጉድለት ክህልወና? በቃ፣ ኣኺልካ እሱ እዩ መልስኻ? ኣፎም ገዲፎም ዘድረርዎ ጋሻሲ እንታይ ስኢኖም በለ ድዩ ዝተባህለ? ሳላይን ሳላ ሮቤል ሓወይን ነብስና ወጺዕና ነምጽኦ እኮ እዩ። ሓቅኻ ኢኻ። ኣብ ገዛ ፈፍርቂ ዝበጽሐ ሶፍቲ፣ ሕቃቕ ሳምናታት፣ ብታሕቲኡ ዝነኾለ ሸበጥን ሻባቶን እንዲ መሊኡ ዘሎ፣ ምሽ? ኪዲ ጉማማ፣ እዚ እኮ ብሳላ ምምጻእ ናተይን ናይ ሮቤልን ሳላ ምቕማጥ ናይ ማማን እኮ እዩ። ዋታ፣ እቲ በዓል ኣቦ ዶም ኣብ ዘዝመጹሉ ዝማልእዎኸ? ይትረፍ ንዓና በዚሕናሲ ነንዝመጸ ከማን ንዕድል ኣለና። ንስኻ ኸኣ ክትማላእ እንተደሊኻ ገዚእኻ እሞ ዘይትማላእ። እወ፣ ዝዓቢ ነገርሲ ከምዚ ጌርካ ኣዘኻኽርና። ዝተረፈ ተሎኻ ባዕለይ ሓሲበ እማላእ። ዋ፣ በል ክትፈልጥ፣ ወዲ ንሰብኣይ ሰብኣይ ዘብሎ ካብ ገጽ በዓልቲ ቤቱን ኣዲኡን ኣንቢቡ ባዕሉ ሓሲቡ ክማላእ ከሎ እዩ። ኣሃ፣ እንታይ ከም ዝደለያሲ ካብ ኣፈን ዘይኮነስ ካብ ገጸን ካብ ዓይነንሲ ከንብቦ ኣለዎ ማለትኪ ድዩ? ከመይ ደኣ ካብ ኣዒንተን ቆብ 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 ኣቢሉ ይማላእ። እስኪ ማማ ሕጂ ዓይንኺ እስኪ ኣፍርይ ኣብልዮ። ኣጎልሕጥ እስኪ ኣብልዮ፣ ከምዚ ግበርዮ፣ ከምዚ እሞ ኣብልዮ። ጉጥም ጉጥም ገጢመኪ። መርፍእን መስፈን፣ እዚ ጣውላ ጎማ ምሽ ኣሎ፣ ኮሚደረ ሽጉርቲ ገለ ትመትረሉ፣ ከምኡ ደሊኺ ኣለኺ ማሚ። ከምኡ እየ ዝብለካ ረቡድ ወደይ። ኣደኻን ሰበይትኻን ከይበላኻ ክትማላእ እዩ ዘለካ። እዚ እንታይ ክማላእ ዝብል ሕቶ ደስ ኣይብለንን እዩ። ኣቤል ከ ከምኡ ገብር ዶ? ከመይ ዘይገብር? እዛ ቃል እኮ ኣየዛርበንን። ዋ፣ እዚ ሶፍት ናይ ሽቓቕ ዶ ክትብል፣ ሽጎማኖ ዶ ክትብል፣ ሻባቶ፣ ሸበጥ፣ መዓስ ደምጻለይ ኢለ የፈልጥ እየ? ሕጂ ካብ ባጽዕ እንዲ ከይዱ ዘሎ? ማእሙን እዩ። ዝንጥ ዝንጥ ዝበለ ሻባቶን ሸበጥንሲ ሒዙ ክመጽእ እዩ ማለት እዩ። ይመጽእ እወ። ዋ፣ ቀደም ዘይረስዖ ዶ ሕጂ ክርስዖ ኮይኑ? ኣታ ዝወደይ፣ መቕሎ እኳ ኣብዛ ርእሱ ተሸኪሙ ዝመጽእ ከመይ ሃብሮም ድዩ? ከላ፣ ኣቲ ማማ እሞ ተጋጊኺ እንዲኺ። ኣክንዲ ሮቤል፣ ሮቤላ ኢልኪ ትጽውዕኒሲ፣ ራዛ ናይ ኣቤል ሓዉ ዝሓዛ ወይ ከኣ ራዛ ወደይ ኢልኪ ክትጽውዕኒ ነይርኪ። ያስ ሓቅኻ ተጋግየ። እምበር ቅምጥ ኢልካ ናይ ኣቤል ሓውኻ ኢኻ ወሲድካ። ብጀካ ክልቴኹም ዶ መን ነዛ ገዛ ዝሓስበላን ዝሓልየላን ኣሎ እዩ? ማማ፣ እዛ ዘረባ ናይ ብሓቂ ድያ? ናይ ልቢ ድያ? ናይ ልበይን ፈረቓን። ራዛ ወደይ፣ ራዚተይ፣ እወ፣ ራዛ ወደይ። ሽላ ኣሞራ ቆሊባ ኸኣ ክትውስኹሉ ትኽእሊ ኢኺ ማማ። ጸገም የብሉን። እንታይ ድየ ረሲዐ? እዚኣ ኸኣ ረሲዐያ ጸኒሐ። ኣብቲ ታክሰይ እንድዮም ገዲፎማ ከይዶም፣ ኣነ ኸኣ ትምል ኣቢለ ድማ ኣሰይ፣ ኣሰይ፣ ኣታ ክንደይ ክትጽብቕ እያ፣ ዋላ እታ መትሓዚታ ክትጽብቕ፣ ኣታ ክንደይ ትጽብቕ ደኣ ኣላ። ኣሰይ፣ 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 ኣሰይ። እዋይ ክትጥዕም፣ እዋይ ክትጥዕም። ከይደ በል ማሚ፣ ካልእ ተራኸብና ኸኣ ክንምእር። ወፈለጥ፣ ዘይስንኻ ሑጻ ቆርጥመሉ እንድዩ። ንስኽን እታ ፖሊስ ሓፍትኽን ከኣኒ መፋተዊ ትገብሩ ኣለኽን። ተግደፈና እንዳ፣ እዚ ቀንጠብጠብ ምባልሲ ኣመል እዩ ኮይኑ ንምባል ኣይምሓሸካን? መልሓስኪ ይንቀጠብ። ኣቲ ኣብዚ ክቀላልዓኪ ክዘጋልለኪ። ንገዛይ ስለ ዝበልኩስ ክድፈርን ክዝንጠልን? ኢሞ፣ ናይ እንዳማቱ ንብረት መመንጢሉ ንዝመጽእ ሓውኻ ምዝንጣል ነውሪ ድዩ ዋላስ ጌጋ? በሊ፣ እንቋዕ ከማን ነተን ተሰጢሐን ዝነበራ ረጅም ክስትሞን ከማን ኣይተማላእኩልክን። ውይ! ዋ፣ ኣታ ከይትሕመኒ። ኣነስ ናይ ሰብ ክስትሞን ረጅን ክገብር፣ እሞ ኸኣ ናይ ስርቂ። ውይ፣ ተበጃኻ ከይሞተካ። እቲ ዘምጸኻዮ ምስዚ ዓፍሽ መፍሽካ ኣብ ጽርግያ ዘርጊሕካ ክትሸጦ ኢኻ፣ ሕራይ? እው ድፍረት። ኣቲ፣ ያ፣ ከብዝግስ ዓብ ሓዉ እኮ ኢኻ። ተግደፈና እንዶ፣ ዕድመ እኮ ኣይኮነን፣ ብግብርኻ ኢኻ ትኸብር። እስኻ እኮ ኣመል ምስ መግነዝ ኮይንካ ኣብቲ ተምስየሉ ባራት ከይተረፈ ባሊቃታት መሊእኻ ጅባኻ ጨርባሕባሕ እናበልካ እኮ ኢኻ ትመጽእ። ንመን ዶ ኢኻ ክትዋራዘየሉ? እተን ውጭ ማዳት ኣብ ገዛ ትጸንሓኒ ጨርባሕባሕ ሰሚዕኽን ከም ኣዕዋፍ መስከረም በሪርክን እንተኸድክን ኣለየለ። ደሓን፣ ከም ቀደም እመስለክን ውሕጅ ወስደክን ድዩ ዝበሃል? ንብሕጂ ግን ምሳኻ ክንረኣየ ኢና። ነብስኺ ነጊርኪ፣ ካብ ሎሚ ሮቤልን ኣቤልን ደምጽዎ ንብረት ምእካብ ቻው ክትብሊ ኢኺ። ኣታ ደሓን ደሓን፣ ኣነ ድየ ንምእካል ቻው ቻው ክብሎ? ንስኻ ዲኻ ንቤት ማሕቡስ ዌልካም ኢልካ ክትቅበላ? ክንረኣየ ኢና እብለካ ኣለኹ፣ ክንረኣየ ኢና። እዋ! ወረ ነብስኺ ነጊርኪ፣ ተማም ገይሩ ነብስኺ ነጊርኪ ኣሎ። ዕድመ ንሆቴል ባጽዕ፣ ተማም መርኣይት፣ ተማም መርኣይት ተማልኤ። ጽቡቕ ጌርና ክንሸያየጥ ኢና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ። ሃሎ ማሚ። ሃሎ ሮቤል ወደይ፣ ራዛ ወደይ፣ ኣታ ደሓን ዲኻ? ኣነ ሃብሮም ወድኺ ደኣ እሞ እንታይ ከይከውን ፈሪሕኺ? ወላዲት እንዴ፣ ዓይኒ ሓሳድ እምበር ብዙሕ እዩ። ዓይነት ከይኮነ እኳ ከፍርሕ ኣንታ መዓር ወደይ። ምዃን ሓቅኺ እኮ ኢኺ ማማ። ኮኾበይ ከኣ ተጠማቲ እንድዩ። ማማ፣ እዚ ኣዋዘስ መድለየኪ ዶ? እንዴ፣ ከመይ ዘየድሊ? ጾም ተሳዒሩ እንድዩ። ስጋ እየ ዝብለካ ኣብ መቕሎ ልውልው ኣቢለ ኣዋዘ ገይረ እኳ ምሃብኩኻ። በቃ ሕጂ ሒዘልኪ ክመጽእ እየ። ካልእ ከኣ እዚ እንጣጢዕ ዝኾነ ዓይነት ስራሕ ዘየድልዮ ጉዱእ። ወይለከ፣ እቲ ቀንዲ እምበር እንጣጢዕ ደኣ፣ ኣብ ሕማማት እኮ ጼምና ምስ ወዓልና ብኡ ኢና ንጅምሮ። ፋሲካ ከኣኒ ቅድሚ ምስዓርና እየ ዝብለካ ዘለኹ፣ ነቲ ነቒጹ ዝነበረ ከርስና ብእንጣጢዕ ኢና ነተርክሶ። በቃ፣ በቃ፣ ሕራይ፣ ሕራይ ማማ ክማልኣልኪ እየ። ካልእ እንታይ ከኣ፣ ሕኛ፣ በናና፣ ቫዝሊን፣ ዘይቲ ርእሲ፣ እዚ ኸ መድለየ ዶ? ሕራይ፣ ሕራይ ዝወደይ፣ ግርም ገበርካ። ግን ነቲ ባናና ትብሎ ዘለኻሲ ኣራንሺ፣ ፓፓዮ፣ ዘይቱን ታልኣሉ እሞኒ ማቸዶንያ ገይረ ክህበካ ኣነ። በቃ፣ በቃ፣ ጸገም የለን። ካልእ ኸኣ እንታይ ኣሎ መሲልኪ? ኣስፒሎ መስጥሒ ክዳን፣ ሳንጣ ናይ ተሰነይ እውን እንታይ ክብል ኢሉ? ኣስፒሎ ዳ ቀንዲ እምበር፣ ሳንጣ ናይ ተሰነይ እሞ ኸኣኒ ናይ ቀንዲ ቀንዲ እዩ ዝወደይ። ንሹቅ ክኸይድ ከለኹ እባ መትሓዚ ክኾነኒ። በቃ ማመይ፣ ሕጂ ስልጥ ኢለ ከምጻልኪ እየ። ሕራይ ዝወደይ። ኣነ ኸኣ ምጽእ ምስ በልካ ካብቲ ተምጽኦ እንጣጢዕ ድርጽ፣ ድርጽ፣ ድርጽ ኣቢለ ብጽብጽ ኣቢለ ከስትየካ እየ ዝወደይ። ሕራይ፣ ሕራይ። ቻው ማማ። ቻው፣ ቻው ብሩኸይ፣ ቻው። እዘን ተወሰኽቲ ዝበለተን ከኣ በናና፣ ዘይትሁን፣ ፓፓዮ ከኣስ ኣብ ታክሲ ሓንቲ ትርስዕ ሰበይቲ ፈጥረለይ ይኸውን። ንመን ኢልዎ ክፈጥረለይ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቲ ኤላ ሓብቲ፣ ሓደ ነገር እንድየ ክሓተኪ ደልየስ ተሰኪፈ ኸኣ። እዋ፣ እንታይ ምስካፉ? ኣነ ንስኺ ንተሓባበር ኢና። ጓል እኮ መማኽርቲ ሓፍታ እያ። እሱ ደኣ እወ፣ ግን እንዳረኣኺ ስቕ ምባልኪ እኮ እዩ ንዓይ ኣሰኪፍኒ። ዊንቱ፣ ኣነ ሕማቕ ነገር እንዳረኣኹ ስቕ ከም ዘይብል እሞ ንስኺ ጽቡቕ ጌርኪ ትፈልጢ ኢኺ። ብዛዕባይ እኮ ኣይኮነን። ብዛዕባ መን ዳ? ብዛዕባ ገዛና። ኣብ ገዛና እንታይ ዘጋጠመ ሓድሽ ነገር ኣሎ ድዩ? ከም ቀደምና ዶ ኣይኮናን ዘለና? እዚ ቀደም ሰኣን ልብና ዝተኸወለና፣ ሕጂ ግን ቅንዕ ኢሉ ዝረኣየኪ ነገራት የለን ማለት ድዩ? ኣንቲ እዚ ናይ ባባን ማማን፣ እዚ ዘየምጸኻ፣ እዚ ዘይገበርኪ ዝብል ሃጠው ቀጠው ዝኾነ ቆይቋ ዲኺ? ኣቲ ኣይኮነን፣ ናይ ሮቤልን ኣቤል እምበር፣ በብዝገሽዎ ኣኻኺቦሞ ዝመጹ ናይ ቀንጠመንጢ ቀንጠብጠብ እምበር። ኣሃ፣ እዚስ ሓቅኺ ኢኺ። ኣብ እንዳ ረሳሕ ኣይትመራሳሕ፣ ኣይትመሳሕ ከም ዝበሃልሲ፣ ኣነ እውን ኣስተብሂለሉ ኣለኹ። ገዛና ከም ዝተመራስሐ ፈሊጠሲ፣ ኣብ ገዛና ከይድካ ምምሳሕ ከማን ጸሊኤዮ። እሞ እንታይ፣ ንስኺ ፖሊስ ዘይኮንኪ፣ ስለምንታይ ኢኺ ነዚ ጉዳይ ዓቲብኪ ዘይትርእዮ? ዶስ ካብ ጁባ ሰብ መንጢሎም ክሳብ ዝመጹ ኢኺ ትጽበዪ ዘለኺ? ዊንታ ሓፍተይ፣ ሓቅኺ፣ ኣነ ደንጉየ እንድየ፣ ባባን ማማን ከኣ ኣይሓገዙንን። ኣንታ ኣነ እኮ ወረ ካበይ ዝመጸ ሕማቕ ልምዲ እዩ። ማማሲ ዘይነበራ ባህርን ልምድን ስቕ ኢልካ ምቕባል፣ ዓገብ ዘይምባልሲ ካበይ ዝመጸ እዩ? ኣነ ማራ እዩ ገሪምኒ ዘሎ። ሕጂ ኮይነ ክዝክሮ ከለኹሲ፣ ቀደም ተምሃሮ ከለና እኮ ሮቤል ወዲቑ ዝረኸቦ ርሳስ፣ ጥራዝ፣ ፒሮ ኣብ ክንዲ ናብ መምህር ዘረክቦ ንገዛና እዩ ሒዝዎ ዝመጽእ ነይሩ። ሮቢት፣ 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 መርሓባ፣ ሮቢት፣ መርሓባ፣ ሮቢት፣ መርሓባ፣ ሮቢት፣ መርሓባ። ሮቢት። ከመይ? ኣዝማሪኖ ወዲ ባጽዕ፣ እንተደልዩ ብዓይኑ እንተደልዩ ብኢዱ ዝቐጽዕ። ኣብ ዝወዓሎ ገፋጊፉ ሽሻይ ሒዙ ዝመጽእ። መገሻ ከመይ ነይሩ? ዋ፣ እንታይ ክወጽእ? ረቡ ሓወይ፣ እዛ ምስ ባባ ጽግዕ ኢልካ ምቕምቃም ማራ እያ ጠቒማትኒ። እዞም ናይ ባህሪ ቀምቀምቲ፣ ብፍላይ ኣብዚ ዓሊባበ፣ ኣፍሮ፣ ኩቱ ኩቶ በሎ፣ ባሶ በሎ ንቕምቅም፣ ማራ ኢና ከቢርና፣ ማራ፣ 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 ማራ። ከመይ ዘይትኸብሩ? ኣሰናትራን ኣቀማቕማን ባህልና ከይጠፍእ ደይኮን ገልጥ ኣቢልኩም ሒዝኩማ ዘለኹም። ዝገርም እዩ። እዚ ዝበልካዮ ኣብ ዕቃበ ባህሊ ዓቢ ስለ ዝኾነ፣ ማሕበር ብመኪና ድዩ፣ ብሄሊኮፕተራት ድዩ፣ በዘን ኣብ ፈንቅል ዝተረጋረጋ ርኢኻየን ኣለኻ ፍጠና ጀላቡ ብእአን ገይሩ ቤላ ገይሩ የሸራሽረና። ቤላ እምበር፣ ኣበይ ከ ትተሓድሩ ነይርኩም ዳ? ዋዛ ድዩ መሲልካ? ኣብ ከመይ ዝበለ ሆቴል ያኽ። ያ ከመይ ዲና ተረይሕናን ተቐዛዚናን ያኽ። ኣብቲ ሆቴል እኳ ፍሉጥ እዩ፣ ግጡም እዩ። ኣብቲ ሄሊኮፕተር ወይ ኣብተን ፈጣናት ጀላቡ ኸ ገለ ዝጠቅም ንብረት ኣይረኸብካን ማለት ድዩ? ኣብቲ ሄሊኮፕተር ክልተ ካብ ቴንዳ ዝተሰርሐ ንኣሽቱ፣ ንኣሽቱ፣ ንኣሽቱ ሳናጡ ኣይረክብን። ቤላ እምበር፣ ዋ፣ ግድን ክትረክብ ኣለካ እምበር፣ ሄሊኮፕተር ትኣክል ደይብካ ደኣ እሞ። ተሪር ቴንዳ ስለ ዝኾነ፣ ኣነ ኸኣስ ንዓይ ንመትሓዚ መቐስ፣ ንዓኻ ኸኣስ ንመትሓዚ መፍትሒ ኢለስ ቡቕ ከየብለን። ኣንበሳ፣ ኣገናዕ፣ ኣታ ምንኣሰይ ጽቡቕ ገበርካ፣ እንቋዕ ኣዐወተካ። እንታይ እሞ ክዓብስ ኢላ። ሓደ ክወስደን ዝረኣየኒሲ፣ ኣቤል፣ ናበይ ደኣ ትወስዶ ኣለኻ? እዚ እኮ ምናልባት ኣብዚ ሰማይ ዕግርግር እንተበለካስ መውጽኢ ትፋእኻ እዩ ኣይብለንን? ስማዕ፣ ኣታ ገዲፈዮ ጥራይ ከይትብለኒ። ንዓይ እኮ ነዊሕ መገሻ ክብሉኒ ከለዉ፣ ኩንትራት ክብሉኒ ከለዉ እኮ ዕግርግር ይብለኒ። ንዓይ ምጠቕመኒ ነይሩ። የሳን ደሞ ኮይንና። እምበር ንዓይሲ ክሳብ ሕጂ ኣብዛ ዓይነይ ምልስ፣ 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 ምልስ እንዳበላ ድቃስ እየን ከሊአናኒ ዘለዋ። ብዝኾነ ብወገንካ። ብዛዕባ ኣስቤዛ ናይ ገዛ ከይትሻቐል። ኣዋዘ በሎ፣ እንጣጢዕ በሎ፣ ኣስፒሎ መስጥሒ ክዳን ከይተረፈ ምልእ ኢላ እያ ዘላ። ገዛስ ዳህሪና እያ ዘላ፣ ዳህሪና። ኣኸይፍካኒ። መቸም ገዛ ደኣ እሞ ንዓና ፈጢርላ እምበር። እዘን ኣሓትካስ ርኢኻየን ኢኻ? ወላ ኣብዛ ረጀን፣ ኣብዛ ረጀንሲ ሽንግ ኣቢለን ዝኾነ ንብረት እየን ተማሊአን ዘይፈልጣ እያ። ከኔ እንደበለን እዚኤን። ዋ፣ ከም ሓቂ ደኣ እሞ ዝኾነ ንብረት ሰሪቐንሲ ኣብ ውሽጢ ጥበን ኣብዚ ረጀን እትየንኦ ክመጻሲ ንዐን ይምችእ ነይሩ። መን ዶ ኢዱ እትዩ ዝፍትሸን ኣሎ? ሰነፋት ኮይነን እምበር መን ክፍትሸን ደኣ? ዋ። ሰነፋት ኮይነን። ጽባሕ ንግሆ ገዝምን ንብረትን ብዝደልዩ ደኣ የፈትሽኦ እምበር። ሓንቲ መዓልቲ ሲ ንመመላእታ ገዝሚ ኢለንሲ ልክም ከየብላሉ። ዋ። ወዲቑ ዝረኸብካዮ ንብረት ተምሃራይ እሞ ናብ ኦፊስ ዘይኮንካን ተረክቦ? ንሱ እንድዩ እቲ ሓቂ። ንሮቤል ግን ኣብታ ፈለማ መዓልቲ ዝቕበሎ ደኣ እምበር ከምኡ ከም ዘይግበር ዝነገሮ ሰብ ኣይረኸበን። ማማ ሓንጎፋ ኢላ ትቕበሎ ስለ ዝነበረት ንሱ ኸኣ ሻዲንዎ። ኣሃ። እሞ ሸዓ ንመምህርካ ረክባ እንተዝበሃልሲ እዚ ሕጂ ዘሎ ሮቤል ኣይምኾነን ማለት እዩ። እንታይ ደኣ ነውሩ ምዃኑ ጌጋ ምዃኑ ምፈለጠ። ንሱ ግን መመሊሱ እዩ ኣሻዲንዎስ ዘዝረኸቦ ንገዛና ሒዝዎ እዩ ዝመጽእ ነይሩ። እዚ ደኣ እሞ ፍሉጥ እንድዩ። ዝወደቐ ምስ ሰኣነ ድማ መታን ንፉዕ ክበሃል ካብ ቦርሳ ተምሃራይ ይሰርቕ ነይሩ ማለት እኮ እዩ። ክነኣድ ዝደለየ ቆልዓ ግድን እዩ ከምኡ ዝገብር። ሕጂ ኸኣ ንሮቤልሲ ከምኡ ይገብርኒ ኢልና ሓራ ክነውጽኦ ይንኽእል ኢና። እዚ ደኣ ትጽበዮ እዩ። ምኽንያቱ ቆልዓ እኮ ካብ ንነብሱ ንኻልኦት ከሐጉስ ኢሉ ዝገብሮ እዩ ዝያዳ ዘገድሶ። ስለዚ ሮቤል ሓወይ ድማ መታን ገዛና ክሕጎስሉ ረኣዮ ክሳብ ሕጂ ቅጽሎ ኣሎ። እንታይ ደኣ ደሊኺ? ሕማቕ ልምድታት ካብ ደቀቕቲ ጅምሩ ደሓር እናሳዕረሩ ናብ ዝዓበየ ነገር እዮም ዝዓርጉ። ኣቤልን ሮቤልን ስባ ከምዚ ዝሳዕረሮም ሕማቕ ልምዲ ዘይኮነሲ ከም ስዒሮም ዘምጽዎ ዓወት እዮም ዝቖጽርዎ ዘለዉ። ዋ ኣንቲ ዊንታ ሓፍተይ፣ እዚ ደኣ እሞ የስሕቕ ድዩ የሕርቕ እምበር። ኣቲ ናይ ቃጫጭ እምበር እዚ ደኣ እሞ የሕርቕ ጥራይ ዘይኮነስ የሕንቕ ከማን። ኣንቲ የጽርፉና እኮ እዮም ዘለዉ። ኣንቲ ካብቲ ጸርፊ ንላዕልስ እቲ ለጊብዎም ዘሎ ገበንን ሕማቕ ባህርያትን ይኸፍእ። ኣንቲ ደይ ባባኻ እምበር ይገድድ። ኣቤል ዘዘምጽኣሉ ስቕ ኢሉ ብስርሑ ይጥቀመሉ ኣሎ። ዋ፣ ባባኻ ኣቤል ዘምጸሉ እኽብካብ ንስርሑ ይጥቀመሉ እዩ? እንታይ ደኣ ደሊኺ? እቲ ዛንጡይ መዓንጡይ ሶፍት ዶ ሳምና ሽጎማ እንዳ መን ዝሃቦ ድዩ? ኣንቲ ናይ ብልብኺ ዲኺ ትዛረብኒ ዘለኺ? እወ፣ ፍርቂ ነብስኽን እዝጊ ይምሓርክን ድዩ ዝበሃል? ንስኺ ድማ ንኣቤልን ሮቤልን የእሲርኪ፣ ንማማን ባባን ተዘይገሲጽክዮም፣ ንገዛና ፍርቂ ነብስኺ እዝጊ ምሓርኪ ከይከውን። ንስኻ ጥራይ ትሕመቕ እምበር ንብረትን ገዝምን ደኣ ክምንጥጣና እወ። ዋ፣ ማንካ መወዲ ማንካ፣ ሽጎማነ መሳሊ ከኣ ኣኻኺብና ኣለና ኣለና። ኣታ ሰኔን ምሕጋዝ ኣቤናና እምበር ኣነ ንስኻ እንዳ እሞ ጠዋዕዋዕ ንበሃል ኣለና። ሓቂ እያ ዓባይ፣ ዘይሰርሕ እንተሞተስ ነይጎድእ ክትብል፣ ነዚእስ ውሕጅ ደኣ ውሰደን። ሓቅኻ፣ ሃው መታን ከብለን እንተኽኢለ ማይ ኣይኮነን ከኣ ሽንቲ ማይ ከማን ምወሰኩሉ ነይረ። በል ስማዕ፣ እዘን ዝለኻኽንከየን ነታ ፖሊስ ሓፍትኻ ከይተርእያ። እምበር እታ መስፈ እኳ ደይተምጽእ ዓንተወይ ተሳፍያትኒ እያ ክፈልጥ። ኣይ፣ ኣነስ ይትረፍ ሕጂሲ ቀደም ብቆልዓይ ዝረኸብኩዎ ሒዘ ክመጽእ ከለኹሲ ዝነበርኩለን መዓልቲ ከማን ኣይዝከረንን። እሞ ብኸመይ ደኣ ፈሊጠን? ሕጉሳት ከም ዘይኮናሲ ፈሊጠ ኣለኹ። ዘይመሐጎሲኤን ምኽንያት ደኣ ከምዚ ናተይን ናትካንሲ ናይ ሽላን ቆሊባን ክእለት ስለ ዘይብለን ቀኒኤን ይኾና። እታ ዊንታ ዓሶ ደኣ ቅንጥብ ተብላ እምበር፣ ቀንጠብጠብ ደኣ ኣመል ኮይንካ ኢላ እኮ እያ ተዋራዝያትለይ። ዋይ እዛ እሾኽ ቀንጠብ! ነቶም ክንስከመን ከፊእና ዘሎ ዘይከበደናስ ንዓ ከቢድዋ። ዳን፣ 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 ዳን። ንስኻ ጥራይ ተስተብህለሉ። ሓሲበየን። ኣነ ደኣ ከምዚ ከልቢ ነብሕ፣ እቲ ገመል ጉዕዝኡ ቅጽል ትብል ምስላ እሳ እንድየ ዝጥቀመላ። ዓሽ፣ ቤላ ሓሳብ። ንዓታተን ክትት መበሊ ሓሳብ ሒዝካ መጺኻ ኣለኻ። ኬፍ። ብዝኾነ ኣቤል ሓወይ፣ እዚኣ ትሪኣ ኣለኻ ዶ? እዛ ሽረቦ እዚኣ። እ? ናይ ሓንቲ ኣብ ቅድመይ ኮፍ ኢላ ዝነበረት ጓል ታክሲ ሒዘያ እንዳመጸ ከለኹ ካብ ቦርሳ ዝወደቐት እያ። ቤላ፣ ገዛ ብሰዓል እንድያ ተለቢዳ ዘላ። እዚ ከኣኒ ሓካይም ፈውሲ ኢሎም ዝህቡና ሽረቦ እዩ። ጥራይ ንስኻ እንቋዕ ምልስ ከይበለት ቦግ ኣቢልካ ሽርብ ኣበልካያ። ጽቡቕ፣ ናይ ሰዓል ፈውሲ ደኣ ደይ ሓንቲ እያ ትእዘዞ። ንሕና ከኣ ካብ ምግዛእ ንድሕን። ቤላ፣ ናይ ዝብላዕ፣ ናይ ዝኽደን፣ ናይ ሽቓቕ ዓጻጺና ኔርና። ሕጂ ኸኣ ንጉዳይ ሕክምና ኸኣ ሸጥ ጌርካያ። እዚ ሮቤልን ኣቤልን ዝገብርዎ ዘለዉ ጉዳይ ኣብ ናይ ሕፍረት ስምዒት ዘእቱ ነውራም ተግባር እዩ። እቲ ዝገርመካ፣ እቲ ዝገብርዎ ዘለዉሲ ምስ ስርቂ ዘይጽብጽብዎ ምዃኖም። ኣብ ብዙሓት ተገልገልቲ ዝርከቡሉ ቦታ ኮኒ ንብረት ምርሳዕ ንቡር እዩ። ነቲ ዝተረስዐ ንብረት ዘይምርካብ ግን ስርቂ እዩ። እንታይ ደኣ? እቲ ብዘይ ግቡእ ትረኽቦ ኣይግብኣካን እዩ እኳ እዩ ዝበሃል። እወ፣ ሰብ ከኣ ኩሉ ግዜ ናቱ ይረኣየኑ እንድዩ። ንስኺ ብትሰርሕሉ ቤት መግቢ ኸ ከመይ ኢኺ እስከ ንገርኒ? ከመይ ማለት ክዳ እዩ? ሓደ ማናጀር ናይ ሓደ ትካል እንታይ ክብል ሰሚዐ ይመስለኪ? ማናጀር ናይ ትካል እንድሕር ኮይንካ፣ መጀመርትካ ንትካልካ ካብቶም ናይ ውሽጢ ገሓላሉ ክትሕልዎ ኣለካ ክብል ሰሚዐ። እዚኣስ ሓቁ እዩ። ኣብቲ ውሽጢ ዝግበር ቀንጠብጠብ ኣዝዩ ብዙሕ እዩ። እሞ ንስኺ ከም ኣሳሳይት መጠንሲ ካብዚ ጉዳይ እዚስ ነጻ ዲኺ፣ ንጽህቲ ዲኺ ንምባል እየ እዚ ሕቶ ዋ። ዝምጽኤልኪ። ምክንያቶም ማሕበር እንድዮም ከኣ በቃ ዝወደቐ ንብረቶም ቀልጢፍኩም ምለሱሎም፣ ኣብቲ ታክስኹም ኣብቲ ቅድሚት ከኣ ንብረትኩም ተቋጻጺርኩም ውረዱ ዝብል ጽሑፍ ግበሩሉ ኢሎምሲ በቃ ኣሸጊሮምና። ኤህ፣ ከመይ ካብ ሽግር ኣይወጽኡ እዚኦምሲ? ሰብሲ ንብረቱ ባዕሉ ይዘክር እምበር፣ ንኽንደይ እኳ ሕማማት ኢኹም ንስኻትኩም ንብረትኩም ረሲዕኩም ኢልኩም ከተዘክሩ? ኔባ በሎም እዚኦምሲ። ከመይ ዘይብሎም? ንዓናስ ሓደ ዓሚል፣ ንብረቱ ገዲፉ ድዩ ወይ ረሲዕዎ ዝኸደ፣ ቀልጢፍኩም ምለሱሎም ወይ ድማ ንፖሊስ ኣረክብዎ እንድዮም ዝብሉና። ሽዑ በዓል ፋኑስ ገዛ ኸኣ ንሕና ናብኡ ከነብጽሕ ዝረሃጽናሉ ንሳተን ይምጎሳሉ። ዝገርም እዩ። ሽሻይ ኣብ ገዛኻ ድብ ኢልካ ከሎስ ጓሓፎ ዶ በሃል እዩ? ኣታ ዓዋናት ኮይኖም። ዋ፣ ብዝኾነ ኣብቲ ሄሊኮፕተር ዝሰኣንካያ፣ ርኢኻ ዝሰኣንካያ ንብረት ካልእ ኸ ሽሻይ ፈጢርልካ ዶ? ረቢ ሓወይ ባጽዕ ብሩኽ ዓዲ እዩ። እቲ ሆቴላት ናይ መደቀሲ ደፍዕ ደኣ ኣብሉኻ እምበር፣ ካብ መደቀሲኻ ትማልኦ ንብረት ኣይትስእንን ኢኻ። ከመይ፣ ከመይ ኣባ ሓወይ፣ እስኪ ሽወያ ብርህ ኣብላ። ኣብ መደቀሲኻ፣ ሸበጥ፣ ሻባቶ ጸናሕካ። ኣብ ሽቓቕ ከኣኒ፣ ሽጎማነ፣ ሳምና፣ ሶፍት ኮፍ ኢሉ ይጸናሕካ። እሞ ካልኦት ግድፍ ኣብ ዘበልዎ ክፍሊ ኣቲኻ ልክም፣ ልክም፣ ልክም ከተብልሲ ጸገም የብሉን ማለት እዩ። እንታይ ጸገሙ? የለ ሓፍተይ፣ ንዓይ ዶ እንታይ ርኢኽለይ ትፈልጢ ኢኺ? እንድዒ፣ እንታይ እሞ ክብሊ ኣነ ደኣ እሞ? ኣነስ ናብቲ ገዛና ተተሰኪምኪ ተምጽእዮ ፒሳ፣ ፓስተ፣ ፋርማጆ ሲ ናይ ሓጢኣት ተብልዕና ከይትህልዊ ኢለ። ኣጆኺ፣ ብዛዕባኡ እሞ ኣይትሰከፊ። እቶም ገሊኦም ካብ ስርሐይ ዝረኸብክዎም ቲቪ፣ ገሊኦም ከኣ ዓማዊለይ ዝኣዘዙለይ፣ ገሊኡ ከኣ በቲ ትካል ዝወሃበኒ መቑነን እዩ። በዚ እሞ ከይትስከፊ። እወ ኖ፣ ማለትሲ ንስኺ እውን ኣቕልል ኣቢልኪ ብምርኣይ ዘይግበኣኪ ተልዕሊ ከይትኾኒ ኢለ እየ። ኣነ ብወገነይ ኣብ ስርሐይ ክሃንጾ ዝደሊ እንተሃልዩ፣ በቲ ትካል ተኣማንነተይ ምርግጋጽ እዩ። ርኢኺ ነፊዕኪ። ካብቲ ትካል ወጺእኺ ኣብ ካልእ ክትሰርሒ እንድሕር ኮይንኪ እውን ኮኒ፣ ክእለትኪ ጥራይ ደይኮነ ምስክርነት እሩም ኣካይዳኺ እዩ። ስለምንታይ ኢኺ ግን ከምኡ ከም ዘሎ ጠርጢርኪ ሓቲትክኒ? እንታይ ዓይነት ክስታት ኣስራሕትን ሰራሕተኛታትን ኣብ ስራሕና መጽእ እኮ ባዕለይ እየ ዝፈልጦ። እዚኣስ ሓቅኺ። በሊ፣ ብቐንጠብጠብ ጥራይ ዘይኮነሲ ብምድንጓይ እውን ስለ ዝስኮክ ንኺድ ናናይ። ኣነ እውን ጸሓይ ኣላ። ንሳቶም እኮ ኣብ መደቀሲኻን ኣብ ሽቓቕን እዲ፣ እዲ፣ እዲ እዮም ዘብሉኻ። ንስኻ ከኣ ቦግ ኣቢልካ ትምልእ፣ ትምልእ፣ ትምልእ ተብሎ። ወይ፣ ሓንቲ መዓልቲ ንባጽዕ ዝዛወረላ መዓልቲ እባ ትፈጥረለይ ትኸውን፣ እ? ኣነ እብለካ ኣለኹ ሽዑ ልቅብ፣ ልቅብ፣ ቦግ፣ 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 ቦግ ኣቢለ ክሕግዘካስ ቃል ትኹነኒ። ዋ፣ ምስ ኮንትራት ውሰደና ኢሎም 10 ግዜ ናብኡ ትኸይድ ኣለኻ? ኣንታ ኮንትራት ደኣ እሞ በጺሕካ ምምላስ እንድዩ። ዋ፣ ከምኡ ስለ ዝኾነ እኳ እዩ እዚ ትልዕለን ዝጸናሕካ ዘይፈለጥክዎ ጸኒሐ። ጥራይ ኣይትሕመቕ። ኣብ ዝኸድካሉ፣ ከምቲ ከቲሮምና ንዘይተርፍ እንኮላይ ኣሳእኖም ዝተባህለ። ኣስናኖም እዩ ዝበሃል ኣታ። ሓቆም እዮም። ብፍላይ ወርቂ ስኒ ዘለዎም እኳ ዓቢ መኽሰብ እዩ። ምልዓልካ ዘይተርፈካ ነጋጊፍካ ምልካም እዩ። ኣዮ ረቢ፣ ኣስናኖም ዘይኮነ እንኮላይ ኣሳእኖም። ጫማ፣ ጫማ ይብለካ ኣለኹ። ተስፋ፣ ጫማ ደኣ ፍሉጥኒ። ጫማ፣ እዚ ጫማ፣ ጫማ። ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም። ማሚ። ዋ። እንታይ ደኣ ኮንኪ ማማ? እንታይ ደኣ ከምዚ ኣመልኪ ደኣ ኣቤል ወደይ፣ እንቋዕ ደሓን መጻኻ፣ ኣርሕብ፣ ተፈደል ኣይትብልንን? ዶ? ኣነ ቀዲመ ስለ ዘይተዛረብኩ ድዩ? ካን? ባዝዕ ዝኣክል ቀኒኻሲ ትናፍቐኒ እያ ዘይብሉስ ብደገ ደጊኻ እዩ ዝወዓል? ኦ፣ እስኩዛ፣ እስኩዛ፣ እስኩዛ ማሚተይ፣ ይቕሬታ ኣይትድገምንያ። ንስራሕ ዝኸውን ገለ ገለ ንብረታት ስለ ዝተማላእኹሲ፣ ብስራሕ ኣቢለስ ብኡ ገይረ ኸኣ ናብኡ ታልየ። ንስራሕ ዝኸውን ጥራይ ድዩ እንጠልጢልካ ዝምጻእ? ንምብራት ዝኸውን ከይማላእኒ? እንታይ እሞ ክማልኣልኪ እየ ማማ? ደሓር ከኣ ዝኣክል መትሓዚ ሒዘ ኣይከድኩን። ኣይ፣ ኣይዘከርካየን ኣይገበርካየን ደኣ እምበሪ፣ ንፈታውን ንዓይንንሲ ንእሽተይ እዩ ዝኣክል እኳ እዩ ዝበሃል። ደሓን፣ ደሓን፣ ደሓን ማሚተይ። ሎሚ ንስራሕ ዝኸውን ተማሊኤ ኣለኹ። ንፈታዊተይ ማማን ንዒዒንታን ከኣኒ ብመዓልቱ ማልኣለን። ስቕ እስኪ በለና። ዋይ፣ ስቕ ኢለ እየ ዝህውትት ዘለኹ እምበር፣ ንባጽዕ ዘይተማላእካኒ ዶ ንብረት ክትማላእ ኮይንካ? ዋዕ! ከማይ ሰብ ኣይርከብ። ስምዒ እንዶ ስኺ። ታክሲስታ ትንፋስ ዘይብሉ ነውነው ጆ ክብል ትንፋስ ከም ዘይብሉ እንዳፈለጥክሲ፣ እንታይ ኢኺ ግድን ጥበል ትብልና? ናብዚ ጥራይ ዘይኮነ፣ ናብ ካልእ በፍንጫ ዝውሰድ እውን ክህሉ ይኽእል እዩ። መን እዩ ንዓይ በፍንጫ ዝወስደኒ? ኣነ ብንጹሀይ ወፊረ ክንዲ ብንጹሀይ ንገዛ ዝኣተኹ። ተዓውዓው እንዴ ትበል። ብነብስኻ ትተኣማመን ዲኻ ንስኻ? ዋ። ልዕሊ ነብሰይ ካልእ ዝተኣማመነሉ ከለኒ ድዩ? እሞ እንታይ ደኣ እሞ መን ብዛዕባ ንጽህናኻ ስለ ዝጠወቐካ ኢኻ ኣነ ንጹህ እየ ኢልካ ትዛረብ ዘለኻ? እንድዒ፣ ጥበል ምባልኪ ከይኣኽለናስ በፍንጫ ዶ ገለገለ ክትብልና? ኣብ ገዛና ዝሰፈረ ተመን እምበር ኮንክና ሕጅስ። ደሓን ንሱ እሞ ጽንሓልካ ሕጂ። ኣቦይ ዓንዳይ ንስራኻ ሓጋዚት እያ ኢሎም ዘዕለሉኒ ቀደም ናይ ስርቂ ገበን ዝተፈጸመ ዶ ከዕልለካ? እንታይ ስርቁ? ከመይ ስርቂ? ሓደ ካብ ክልተ ናይ ስርቂ ልምዲ ዝነበሮም ወለዲ ዝተወልደ መንእሰይ ነይሩ። ሓደ መዓልቲ ናብ ሓደ ዓዲ ገሸልካ። ዋይ ዝቐጣፊ! ኣቲ ክሰርቕ ኢሉ ድዩ ከይዱ? ዘይኮነ፣ ቀደም ከምዚ ናይ ሕጂ ብሞባይል ዘይኮነ፣ ሰብ እንድሕር ሞይቱ መእወይቱ እዮም ዝስደዱ ነይሮም። ፈልጥ ፈልጥ፣ ንዓዲ ክስቶ መን ኣሎ ዝኸይድ ዝዕወት ምስ ተባህለ እቶም መንእሰያት ኣነ ዕወት፣ ኣነ ዕወት፣ ኣነ ዕወት እናበሉ ተሲኦም ይኸዱ። እዋ ማማ፣ መን ኣዲኡ ምስ ተማልኤ እማ ንዓኺ ክማልኣኪ? ደሓር ከኣ ኩሎም መሳርሕትና ጢልጢል እንዳበሉ በይኖም እዮም ገይሮም። ናትካ ግበር። ንሳቶም ዶ ክንዳኻ እዮም? ንስኻ እኮ ኣቤል ዶቦጭ ፍርዙን ኢኻ፣ ወይለ። ብስራሕ ደኣ እሞ ምሳይ ዝወዳደሩ እኮ ኣይኮኑን። ግን ከኣ ማሚተይ፣ ንብረት እኮ ተማሊኤ ኣለኹ። ንብረት ተማሊኤ ኣለኹ እኮ። ኣንታ ንገዛ ዘይኣቱ ንብረት መታኻ ዓብሰለይ እዩ። ብደገ ደጊኻ ንገሊአን ትበን ትህሉ። ኣማን ዕባ ሕማቕ ኣይትዛረቢ። ኣነ እኮ ፈሪሃ እግዚኣብሄር ዘለኒ፣ ብዓሰርተ ትእዛዛት ተቐይደን ተማእዚዘን ዝኸይድ ሰብ እኮ እየ። ኣታ፣ ሓንቲ ኣዚዝና ዘይተሰማዕናስ ዓሰርተ ትእዛዛት ክኽበሩ? ኣንቲ ማማ፣ ምእንቲ እዛ ገዛ ዶ እንዳ 10 ንኣትውን? ሓንቲ ግዜ በሊዕና ከኣኒ፣ 10 ግዜ ንሰርሕ እንደ ይኮና እንደልና። እንታይ ዶ ጎዲልኪ ንዓኺ? መሊኡ። እወ። ብቕድሚ 10 ዓመት ዝተገዝአት መሽረቕረቕ ዶ ኣይኮንኩን ቡን ዝሰቲ ዘለኹ? ዋያ፣ ደሓን ማሚተይ። እታ መሽረቕረቕ ከኣ እሞ ምስ መሽረፈት ተማሊኤልኪ ኣለኹ። ነዛ ሰዓልኪ ቦግ ኣቢላ ተጥፍእ ከኣኒ ሮቤል ሓወይ ሽሮ ሰዲደልኪ ኣለኹ። ኣሰይ፣ ኣታ ንሱ ደኣ እንደ ልበይ እንድዩ፣ እንደ ልበይ እንድዩ። ኣንታ ንሱ ስዕል እንድዩ ዘሎ። ማሚ፣ ሕጂ ደኺመ እንድየ ዘለኹ፣ ንእሽተይ ከዕርፍ። ደሓር ከኣ እዚ ሽሮቦ እዚ ክድቅስ ከለኻ እንድዩ ድሽረብ፣ ምሸት ኩላትና ክንሽርቦ ኢና። ንዓና ይፈልጥ። ማሚ፣ ኣብዚ ዘሎ ንብረት ከኣ ዳሕራይ ከርእየኪ። ሄሎ ሳሮን መሓዛይ፣ ሰላም ድዩ? ኖ፣ ስራሕ ዘይኣተኹሎም መዕረፍተይ እንድዩ። ኢሂ፣ እንታይ ጉድ ተረኺቡ? ኣታ ክትብሊ ኣለኺ? ሚካኤል እቲ ናይ ቤት መግቢ ወይተር። እሞ እንታይ ገይሩ? እውይ፣ እውይ ኣነ። ናይ ዋይንን ናይ ቢራን መኽፈቲ ሳብ ካልሲ ገይሩ ክወጽእ ተረኺቡ። እውይ ኣነ ጸገም። ስቴክ ኢንስትራክሽን። እሞ ተሳኢኑ ዝቐነየ ደኣ ንሱ እዩ ክወስዶ ቀንዩ ማለት እዩ። ወዮ መንእሰይ ስርሑ ወዲኡ እንዳተመለሰ ከሎ ኣብቲ ዝኸደሉ ዝነበረ በረኻ ሓንቲ ጤል ምስ ማሕሳኣታ ረኽበልካ። ኣቲ ኮብኪቡ ንገዝኡ ወሲድወን ጥራይ ከይትብልኒ። ኣቦኡ ቀደም ገይሹ ክምለስ ከሎ ኣብ መንገዲ ዝረኸቦ ለኻኺሙ እዩ ዝምለስ ነይሩ እዮም ዝብልዎ። ንሱ ኸኣ ልክዕ ከምታ ናይ ኣቦኡ ገይሩ። ኣቲ ድሕሪኡ ኸ እንታይ ኮኑ? እምበር ነዚ ፈገርን ነቦኡንሲ ምቕፋዶም እዩ ነይሩ። ደሓር ደኣ ዋና ጤል መጺኡ፣ ጤል ምስ ማሕሳኣታ ዝረኣየ ኢሉ ምስ ተዛረበ፣ እቶም ነታ ጤል ክወስዳ ዝረኣይዎ ድማኒ፣ ዋእ፣ ንሕና ደኣ ናቱ መሲልና እምበር፣ ወዲ ዓዲ እገለሲ በዚኣ ገይሩ ሒዝዋ ክኸይድ ርኢናዮ ኢና ኢሎም ነጊሮሞ። እዋይ ደሓን እተዉ፣ ተመስገን። ኣቲ እንቋዕ ሓበርዎ። እቲ ሰብኣይሲ ቅኑዕ እዩ ማለት እኮ እዩ። ዋይ፣ እንታይ እሞ ዓብስ ቅኑዕ ደኣ ቅኑዕ ነይሩ። ናብታ ዓዲ ቀልጢፉ ምስ ከደ ግን ሓደ ጉድ እዩ ርእዩ። እንታይ ጉዶ? እቲ ሰራቒ ጤል ንመርዓ ዝተቖጽረ ጓል ሓፍቱ ሕጹያ ኮይኑ ጸኒሑ ይብለካ። እንታይ ሕጹይ ጓል ሓፍቱ? እዛ ዝብለካ። ወይ ሕፍረት፣ ወይ ሕንከት። ኣቲ ከመይ እታ መመርዓዊቱ ትበተኽ? እሞ እንታይ ደኣ ኢልዎ? ኣንታ ትምርዖ ጽባሕ ጥሪ፣ መሕጸኒኻ ጤል ተኣራሪ፣ ንዓኻ ትቐላልዕ ዶ ተረኺባ ቀብሪ፣ ካብ ንዝሞተስ ንነብስኻ የእውየላ እምበሪ። ኣነስ ንዝተቖጽረ መርዓ ካብ ዝዘርግ ገዝሚ ትኹንካ ጤለይ ክሓድግ ኢሉ ገዲፍዎ ከይዱ ይበሃል። ፓው! እዋይ ግጥሚ! ኣቤት ዘረባ! ኣቲ ነዚ ደኣ ተማም ገይሩ እንድዩ ቀጺዕዎ። ቀጺዕዎ ጥራይ። ካልእ ተመሳሳሊት ከምዚ ዓይነት ፍጻመ እውን ኣላ። ንስኻ ከ ኣለካ። ከመይ ዓይነት ፍጻመ እስኪ ቀጽለ? እዛ ዕላል እዚኣ ኩሉ ኣባል ስድራና ክሰምዖ ስለ ዘለዎ፣ ኪድ እሞ ኣብ ገዛና ኩነልና ደሓን። ኣቲ ሄለን ሓፍተይ፣ ኬፍ ዘለዎ ሕክያታት ክትሕክና ጸኒሕክስ ኣብ መንጎ ክትኮልፍና። ንገርኒ ጥራይ፣ ንገርኒ። ኖ፣ ኖ፣ ኣብዚ ብስራሕ ዝቖጸርክዎ ሰብ ስለ ዘለኒ፣ ኣብ ገዛ እሞ ንራኸብ፣ ኣብ ገዛ ከነዕልል ኢና፣ ንዓ ኪድ ጥራይ ሕጂ። ባይ፣ ዝያዳ እሞ ከምዚ ፊልም ናይ ቱርኪ ኣብ መንጎ ኣብ ጠልጠል ከላ እኮ ኢኺ ትቕልይኒ ዘለኺ። በሊ፣ ኣተሃራሪፍኪ እንዲኺ ትገድፍኒ ዘለኺ። ዶንጊኺ ዋላ ፍርቂ ለይቲ ምጺ፣ ኮፍ ኢለ ክጽበየኪ እየ። ሓራይ፣ ኣይዶንግን እየ ደሓን፣ ክመጽእ እየ ቀልጢፈ። ኣይትደንጉዪ ሄላ ሓፍተይ። ሓራይ። ኣንቲ ንስኺ እንታይ እያ ገይራ? እዋይ ኣነ ሽኮር ኣብ ጡባ ገይራ ክትወጽእ ተረኺባ። ፎእ! እውይ! ራእይ በሊ መሓዛይ። ነዚ እየ ኸኣ ኣብ ስራሕና እሙናት ንኹን ዝብለኪ ነይረ። እሞ ስራሕና ደኣ መንሹራ ተኣሊላ በልኒ እምበር። ንሕና ኸኣ ካብ ጥርጣረ ድሒንና። እወይ ኣነ በቃ በለ ሕራይ ቻው። ንደዋወል መሓዛይ። ክንሰምዕ ኢና። ስትራሾ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄዳ ሄሎ። ደሓን ዲኺ ደኣ ሃዊጽኪ መጺኽኒ? ብኣዝዩ ኣገዳሲ ጉዳይ ስለ ዝደለኹኻ እየ ጸዊዐካ። ኦኬ፣ ገጢመኪ። ንዊንታ ዝኸውን በልዓ ዝብኢ ተረኺቡ እሞ፣ ከምቲ ንሮቤል ምስ ባባን መሰቦይ ዓንዳይን ኮይንኩም ዝኸድኩምሉስ፣ ንዊንታ ከኣኒስ፣ ተቐበሉለይ ክትብሊ ይኽእል ኢኺ። ፖሊስ ብምዃነይ እምበር። እንታይ እሞ ፖሊስ ተኾንኪ? ብቐረባ ሕጊ ብዝበልዖ ናይ ቀረባ ሰበይ ረኺበ። ብሕጊ ዝበልዖ ናይ ቀረባ ሰበይ? እወ፣ ንሱ እሞ ጽንሓልና፣ ቅድሚኡ ግን ሓንቲ መሃሪትን ጽብቕትን ፍጻመ ከዕልለካ። እዋ፣ ኣንታ ሓፍተይ፣ ስራሕ ገዲፈ መጽየስ ዛንታ ዶ ፍጻመ ኢልካ ክትዕልለኒ ኣለኻ? ኣንታ ስራሕካ እንዶ ጽንሓልካ፣ ካብዚ ዝዓቢ ዘገድስ ጉዳይ የለን። ስቕ ኢልካ ጥራይ ስምዓኒ። ሕራይ፣ ፍረ ዘለዎ፣ ዝእረ፣ ዝቑጸር ዘረባ ተለክሲ ንሰምዐካ ሕራይ። ክልተ ሰባት እዮም። ብሓደ መንገዲ እንዳኸዱ ከለዉ ሓያሎ ዝወደቐ ዋርቕ ረኽቡ እሞኒ፣ እቲ ሓደ ንማቐሎ፣ እቲ ሓደ ድማ ነረክቦ ስለ ዝበሉ ክሰማምዑ ኣይከኣሉን። ነረክቦ? ከመይ እሞ ትረከቦ ጓለይ? ደሓር ከኣሲ ኣምላኽ ኣብ ቅድሜኻ እዩ ደኣ ዘጽንሓልካ እምበር ኣብ ጅባኻ ኣይኮነን ደእትወልካ። እስከ በል ሕራይ ቀጽሊ። ብድሕሪኡ እቲ ንማቐሎ ዝበለ ነቲ ወርቂ በይኑ ክግብቶ ስለ ዝደለየ፣ ነቲ ነረክቦ ዝበሎ ሃንደበት ብበትሪ ገይሩ ርእሱ ብምህራም ኣውዲቑ ሞይቱ ኢሉ ስጋብ ዝሓስቦ ደጋጊሙ ቀጥቂጡ ሃሪሙ ገዲፍዎ ከይዱ። እንታይ መሲልኪ? እቲ ምህራም እኮ ሕማቕ እንድዩ። እቲ ንማቐሎ ምባል ከኣኒ ካብኡ ዝገደደ ሕማቕ እዩ። ሕጂ ብኸምኡ እዩ ኣስሒትዎ ሃሪምዎ ዝኸውን። ሕጂ ኣስሒትዎ እዩ፣ ኣየ ይተሓዘሉ። ብዝኾነ እቲ ሃራሚ ሞይቱ ኢሉ ገዲፍዎ ምስ ከደ፣ ኣጋጣሚ ብድሕሪኡ ዝመጹ ሰባት ረኽብዎ። እንታይ ዝኾኑ ሰባት እዮም እዚኦም ከ? እዋ፣ ዋናታት ናይቲ ወዲቑ ዝተረኽበ ወርቂ። እሞ ነቲ ወርቂ ሒዙ ዝሃደመ ኸ ኣርኪቦሞ ማለት ድዩ? እሞ እንታይ ከርክብዎ ደኣ? እቲ ወዲ ወዲቑ ምስ ጸንሖም፣ ካብ ወርቅና ምድላይሲ ህይወት ሰብ ምድሓን ይሓይሽ ኢሎም ነቲ ወርቂ ምድላይ ገዲፎም ነቲ ወዲ ተሰኪሞም ናብ ሕክምና ኣብጺሖሞ። ዓሽ፣ ዛንታ ማለት እዚ ማለት እኮ እዩ። እቲ ወርቂ ሒዙ ዝኸደ ኸ ተዓዊቱ ማለት ድዩ? እዋ፣ እንታይ ክዕወት ደኣ? ወዮ ሰራቒ ወርቂ ሃንደፍ ሃንደፍ ኢሉ እንዳኸደ ከሎ ሃንደበት ተመን ነኺስዎ ኣብ ሕክምና እንዳተሰቓየ ጸኒሕዎ። ተመን ነኺስዎ? እዋ፣ ሓደ ብድሕሪኡ ኸ? ብድሕሪኡ ደኣ ሞይቱ። ሞይቱ? እሞ ነቲ ወርቂ ኸ? እቲ ተመን ወሲድዎ ማለት ድዩ? እንታይ? እዋ፣ ብሳላ እቲ ተመን እምበር እቲ ወርቂ ናብ ዋናታቱ ተመሊሱ። ሕራይ፣ እቲ እተሃርመ ኸ? ንሱ ደኣ ብሳላቶም ካብ ዝጠፍአ ወርቅናሲ ነብሲ ሰብ ምድሓን ይሓይሽ ኢሎም ናብቲ ሕክምና ዝወሰድዎ ብሳልኦም ሓውዩ ይብለካ። ነዚ ዝሰምዐት ምኒ ሓንክሽ ድማኒ ከመዓልካ በዓል ጽቡቕ ልምዲ፣ ኣብ ቀንጠብጠብ ኢዱ ዘይወዲ፣ ካብ ረሃጹ እንጀርኡ ዘናዲ፣ ዋና ቅንዕቲ ነብሲ ደንጋጺት ከብዲ፣ ጥፍእ ዘይበላ ነብስሲ የድሕና መንገዲ፣ ክቐብረካ ዝሓሰበስ ቀቢርካዮ ግዲ ኢላ ማሰላትሉ ይብለካ። ሕራይ፣ መሲልካ እንታይ ኣምጸኻ እንዲ? ሕጂ ንስኽሲ ነዛ ዛንታስ ንምንታይ ኣምጺኻያ? እዋ፣ ቅንዕናን ሕጹባት ኣእዳውን ካብ ሞት ከይተረፉ እውን የድሕናኻ እየን ክብለካ ስለ ዝደለኹ እየ። ቅንዕናይን ሕጹባት ኣእዳወይን ክሳብ ሕጂ የንብራን ምህላዉሲ እንታይ ሓድሽ ነገር ደሊኽሉ? ከምኡ እንድሕር ኮይኑ ደኣ እሞ ኣብ ገዛና ዝወሃብ ሽልማት ውድድር ናይ ሕጹባት ኣእዳው ኣሎ እሞኒ ናብኡ ክወስደካ ኢለ ጸዊዐካ ንኻ። እንታይ? ኣነ ስራሕ ሙሉእ ገዲፈ መጺእክስ ብዛዕባ ሽልማት ክትዕልልኒ ኢኻ ጸዊዕክኒ? ካብ ትብሎ ዘለኻሲ እቲ ኣብኡ ዝወሃብ ሽልማት ስለ ዝዓቢ ናብ ስራሕካ ደዊልካ ኣፍቅድ። ኦኬ። ካብ በልክስ ሕራይ። ግን እታ ሽልማት ኣነ ከም ዝዓትራሲ ብጎቦ ጎቦ ጌርክስ ሕኪኽኒ ማለት እዩ። ግምታት ከይጸላእ ክኸውን እንድየ። ንሕጂ ግን ተኣኪቦም ጽበዩና ስለ ዘለዉ ኣብ ገዛ እሞ ንኺድ ሽዑ ንርእዮ። ሕራይ ናናይ። ዋ፣ ይገርም እኮ። ኣንቲ ወይ ሄለን ሓፍተይ ዝሓከየትኒ ሕክያሲ ግርም እኮ እዩ። ከማ እኮ እየ ሰሚዐ ዘይፈልጥ። ዋ፣ ከመይ ዝበለት ሕክያ ደኣ ኮይና ኣደይ? ይገርመኪ እዩ። ደሓን ምስ ኣቤል መጽእ ኣለኹ ኢላ ስለ ዝደወለትሲ ምስ መጸት ኣዕልልና ትብልያ። ዋ፣ ባዕለይ ዶ የዕልለክን? ሓደ ወዲ ጤል ይሰርቕ እሞ ብድሕሪኡ እቲ ዋና ጤል ሓቲቱ ሓታቲቱ ምስ ረኸቦ ወይ ወዲ እንታይ ኮይኑ ይጸንሕ መሲልክ እቲ ሰራቒ? ሕጹይ መርዓ ዝተቖጽረ ጓል ሓፍቱ ኮይኑ ይጸንሕን። እውይ ሕንከት! ዋ፣ ሕጹይ ጓል ሓፍቱስ ሰራቒ ጤል ኮይኑ ጸኒሑ? እዋ፣ ኣንቲ፣ ኣንቲ ሓቆም እባ እዮም ዘይተነገረ እምበር ዘይተገብረስ የለን ክበሃል። ኣነስ ከምኡ እንደ ኢለ፣ ከመይ እታ መመርዓዊት ትበተኽ ኢለሲ ረጊመን ረጋማ ሂበ። ወብዛዕባ ዝፈገረ ወዲ እንደ ክሓስብ ሙሉ መዓልቲ ውዒለ፣ ብኡ እንዳሓሰብኩ መፅእ። ችድ፣ እንታይ ትብል ወደይ? ኣነ ደኣ ብዛዕባ እቶም ክልተ ሰረቕቲ ኣሕዋትን ካብ ሌባ ተቐባሊ ሌባ ከም ዝበሃል ብዛዕባ እታ ዝሰረቐት ኣዲኦምን እንዳሓሰብኩ እየ ክመጽእ ጸኒሐ። ኣቲ እንታይ ይበሃል እዚ ኸ? ከምዚ ኸ ኣሎ? እሞ ስድራ ምልእቲ ሰረቕቲ እዮም ዳ ደይ ትብሉ ኣኹም? ኣደ፣ ኣታ ክትብል ዘለኺ? ዋ፣ እቶም ኣሕዋት ደሓን ልቢ ጎበዝ ኣብ ደረቱ ስለ ዝኾነስ እደሎም ኾነ እምበልና። ዋ፣ እታ ሰበይቲ ብዓባያሲ ተኻፋሊት ናይ ስርቆም ክትከውን? ዓገብ፣ ዓገብ። ዋ፣ ምስ መዕበይኻ ጥፋእ ዝበሃል ደኣ እዚ እንድዩ። ኣቲ ሄሉ ሓፍተይ፣ ኣነ ግን ሓደ ነገር ኣሎ ግርም ዝብለኒ። ሓቅኺ እንዲኺ፣ እ? ሰባት ናቶም ክንዲ ጎቦ ዝኸውን ገበን ገዲፎምሲ፣ ናይ ሰባት ክንዲ ፍረ ኣድሪ ትኸውን ብማይክሮስኮፕ ኣግጂፎም ክርእዩ ከለዉ እንዲኺ። ኮነ ኢሎም ንምስሊ ንምትላልን ንምድንጋርን ድዮም ከምኡ ዝገብሩ? ወይስ እቲ ንሳቶም ዝገብሩ ወይ ዘይርድኦም ኮይኑ እንድዒ? ዋይ፣ ኮነ ኢሎም እዮም። ኣየ ዊንታ ሓፍተይ። ሓቂ። ንስኺ ነዚኦም ጥራይ ኢኺ ርኢኺ። ኣነ ብስራሕናስ ክንደይ፣ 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 ክንደይ እየ ዝርኢ፣ ክንደይ። ኣቲ እንታይ ብዛዕባና እንታይ እያ ትዛረብ ዘላ? ብዛዕባና ትፈልጥዮ ተለኪ እሞ ተጋብልዮ። ዋ። ሕራይ ጽቡቕ። ዓንተወይ ንዓኻን ንኣቤልን ዝነገርኩኹም ዛንታ ነይሩ፣ ሓቀይ እንድየ ምሽ? ኣብዚ ገዛ ኸኣ ካብኡ ዝዓቢ፣ ካብኡ ዝዓቢ ዛንታ ኣጋጢሙ ኣሎ። እንታይ? እንታይ ክትብሊ እዚ? ኣብዚ ገዛስ ካብኡ ዝዓቢ ዛንታ ተፈጢሩ ኣሎ? እወ፣ ሮቤ፣ ትማሊ ናይ መን ሳንጣ ኢኻ ንማማ ኣራንሺ፣ ባናና፣ ዘይትውን ዝመልአ ኣምጺኻላ? እወይ! ኣቲ እንታይ ክትብሊ? ማማ፣ እተን ኣነ ዘምጸኹልኪ ንብረት ግን ርጡባት እየን። ዋ! እታ ፍንጅ፣ እታ መሽረቐቕን፣ እታ መሽረፈትን ሰብ የብለን፣ ኦም የብለን፣ ጽግዕ ኢለን እየን ጸኒሐናኒ። መልሰላ ባሮቤል። መልስ። ካበይ ኣምጺኻየን ወይ እንታይ መልሰላ? ኣነ ዶ ሰሪቐየ? ካብ ታክሲ ዝረሳዕቶ ነይራ፣ ከይበላሾ ኢለ ሒዘ መጽየ። ንሳ ነቲ ዝቐደመ ንብረታ ሒዛቶ ምስ ወረደት፣ ንስኻ ኸኣ ነቲ ዝተረፈ ሒዝካዮ ባው ኢልካ፣ ሃ? እውይ፣ ተካል ስማዕ። ማማ፣ ሓንሳብ፣ ሓንሳብ ስቕ በሊ። መን ምዃና እታ ሰብ ከ ፈሊጥካያ ኣለኻ ድያ? እንዴ፣ እፈልጣ ድያ? ኣይተፋለጥናን። ቅድሚ ሕጂ ተላሊና ንፈልጥ? ነታ ንናብራ ትሓስባ ዘለኻ፣ ንገዛናን ነቦይ ዓንዳይን ኪዱለይ ዝበልካዮም ሓፍታ እያ። እውይ! እውይ፣ ውርደት! ኣማ እያ። ወበይ ደዊ ቆረጻ! ኣታ፣ እውይ፣ ኣነ እምበር ኣካለይ ቆረጻ። ኣታ ውርደተኛ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ከምዛ ጽብቕቲ ግብሪ ዘላትካ ቃስ ንዓይ ንባባ ነቦይ ዓንዳይ ኪዱለይ ትብለና። ኣታ ናብቲ ገዛ እኮ ኸይድና ኢና። እወይ! ንፈልጥ ኬድካ እወ፣ እ? ቡንን ኣረቅን ዝሓዘ ሳንጣ ሒዝኩም ምስ ከድኩም መምለሲ እግሪ ኢልካ ድማ መሽረቕረቕን መሽረፈትን ለኪምካ ከም ዝወጻኻ ኸኣ ንፈልጥ። እንታይ? ዝገደደ! ኣታ ካብ ደሃሞይ! ፈኖኒ፣ ፈኖኒ ነብሰይ ከይትሕዘልካ ኣይትንክፈኒ። ከም ደሃሞይ! ናትካ ክፉእ ግብሪ ኩሉ ካባይ ክትወራዘ ጸኒሕካ። ኣታ ናትካ እንዶ ግድን። መሽረፈት! ኣታ ኣዝሪ መሽረፈት! ኣታ ነብሰይ ከይትሕዘኒ፣ ከይትንክፈኒ። ውይ! መሽረቕረቕ! ኣታ መሽረቕረቕ! ኣታ ኣፍ መሽረቕረቕ! ይኹን፣ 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 ይኹን። በል ብሰንከይ እግርኻ፣ ብሰንክኻ ኸኣ ኣእዳውካ ተቖረጽ ኢለካ ኣለኹ። እሽታ! ኩሉ መሓውረይ ተቖሪጹ፣ ኣነ እንታይ ክመስል? ዋ! ባዕልኻ ትፈልጥ፣ ዋላ ክምብልብል ኢልካ ኣይትኸይድን። እንታይ ኢና? እሽታ! ኣታ፣ ኣታ ስቕ በሉ፣ ስቕ በሉ፣ ኩልኹም ሓደ ኢኹም ንስኻትኩም፣ ኩልኹም ሓደ። ስማዕ እስኪ ተስፋ፣ ነቲ መሽረፈትን መሽረቕረቕን ንስኻ ኢኻ ኣምጺኻዮ? ማማ፣ ኣምጺኻዮ ኣይትበልዮ፣ ሰሪቕካዮ በልዮ። ሰሪቕዎ እዩ። እውይ፣ ሕምከት። ስለዚ ክልቴኹም ክትእሰሩ ስለ ዝኾንኩም ያላ ተበገሱ። ዋ፣ ጽንሕባ። ንቕድም ግን እቲ ንሕና ብወግዒ ዝሃብናኩምን እቲ ብኢደ ዋኒንኩም ዝወሰድኩሞ መምለሲ እግሪ ክትመልስዎ ስለ ዘለኩም ምለስዎ ኢሎምኹም ኣለዉ። መልስዎ ኢኹም። እሱ እኮ ተበገሱ። ኣንተ ተበገሱ፣ ምሳኹም እንደ ይዛረብ ዘለኹ። ዋታ ምሳኹም እንደ ተስኡ። ንማማ ኸኣ ምሳና በግስያ። እዋ። ንዓና ጥራይ ዘይኮን ክትወስዲ፣ እንኮላይ ንማማ ኸኣ ክትወስድያ ኣለኪ። ባባኻ ካብ መገሽኡ ምስ መጸ ተስዕብዮ። ዋ፣ ኣነ ናቦኹም ደኣ እንታይ ኣቢስና? ስርሑ እምበር ስረቑ ዶ ኢልና ኢና? ኣይ ብኢድና ብእግርና ክንእሰር? ውይ፣ ኣቲ ሄለን ጓለይ ትውዕልዮ እባ ትኾኒ? ደሓን፣ እቲ ካብ ቁልዕነትና ኣትሒዝና ሒዝናያ ዘዝመጸና ንብረት ካበይ ኣምጺኹሞ ኢልኩምና ትፈልጡ ዲኹም? እ? ንስኹምስ ሓቲትኩምና ትፈልጡ? ሓቁ ኣሎ ማማ። ንሰራቒ ተቐባሊ እዩ ንኽሰርቕ ዘተባብዖ። ስለዚ ንስኺ ድማ ኣብዚ ጉዳይ እዚ ቀንዲ ተሓታቲት ምዃንኪ ፍለጢ። ኣሕ፣ እወይ። ኣታ ሓቁ ባይ ዓጽማት ጎዛይ። ጎበዝ እንዲኻ ጎበዝ ብሸዊቱ። ከውሒ ጨዲድካ ወርቂ ተእቱ። ሳንቲም ክትምንጥልሲ ኢድካ ኣብቲ ሻንስቶ ከተእቱ። ኣዕሪፍና እንተበልና ኣባሓጎኻ ኣቦኻ እንተሞቱ። ቀንጠብጠብ ዘይርሕቀሉ ካብ ኣዒንቱ። ንስኻ ኸኣ በቒልካ ጎርጓሪ እንዳማቱ። እዚ እባ ጅጎ ዘይሰደለይ መቕተሊቱ። ንዓኻ ከቐድም ካብቶም ዝሞቱ ዝበለቲ ኣታ ሓቁ እባ እዩ። ኣታ ኣባ ጅጎ መቕተሊየይ እንደስደደለይ። ዋ። ባዕለይ ሸቐጥ ኣቢለ ከጥፍኣ ነዛ ነብሰይ። ወይ፣ ወይ ኣነ። በሉ ሃየ፣ ግዜ ንውሰድ፣ ንበገስ። ናበይ? ናበይ? ኣምቡላንስ ትመጽእ ኣላ እሞ ናብ ሕክምና። ሕክምና ደኣ እንታይ ክንገብር? እንታይ ኣሎ? ዋ፣ እቲ ሮቤል ዘምጽኦ ሽሮቦ ሰለስቲኹም ስለ ዝሰተኹም። ሙስዳ እሞ ናይ ሰዓል ሽሮቦ እንዲሞ። ናይ ሰዓል እንዲዋ። መን ኢልካ? ሜክኣፕ ናይ ገጽ ኣብ ናይ ሽሮቦ ጥርሙዝ ስለ ዝኣተወ እዩ። ሜክኣፕ ከኣ ስሚ እዩ። እንታይ? እንታይ ክትብሊ? እወ፣ ኩሉ ግዜ መግደፍ ጥራይ ኣይኮነን። ሃንደፍደፍ እንተኢልካ መንደፍ እውን ኣሎ። እሱ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ፣ ንርሕቀት ኣተሓሳስባ ሰውራ ኤርትራ በቲ ሓደ፣ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ፣ ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቅ ጸጋይ ኣብ መጽሓፍ ኣብ ረመጽ መንበር። ኣብ ረመጽ መንበር ንምርካብ www@fregabar.com ክትረኽብዋ ትኽእሉ። ከምኡ እውን ደውሉ። መጽሓፍ ኣብ ረመጽ መንበር።